ኣብ ከተማ መቐለ ግልጋሎት ባንኪ ወርሒ ሰነ 2013 ዓመተ ምህረት ሓይልታት ትግራይ ነታ ከተማ እንትቆጻጸር ዋዩ ተቋሪጹ ንዝሓለፉ ሓደ ዓመትን 7 ወርሕን ድማ ተቋሪጹ ዝጸንሐ ግልጋሎት ወጋገን ዝተብሃለ ባንኪ ጀሚሩ ወሎም ኣብቲ ባንኪ ዝረኸብኩም ተጠቃሚ ኣይተ ገብረ መስቀል ኃይሉ ዝተብሃሉ ነባርታ ከተማ ንዝሓለፉ ዋናት ብዘይ ስራሕን ብዘይ ግልጋሎት ባንክን ተጸጊምና ጸኒሕና ኢና ኢሎም ሽዱሽተ ስድራ ከም ዘመሓድሩ ዝተዛረቡ ኣይተ ገብረ መስቀል ሎሙዓንቲ እቲ ባንኪ አገልግሎት መሃብ ምጅማሩ ከም ዝሕጎሶም ተዛሪቦም እጽዋ ካብ ዝጅምር ጀሚሩ ቅርሺ ተጠው ቢልና ነርና ኢና ያው ካብ ባንክ ሙሳ ዝብላዕ ነበረ ዝስተይ ነበረ ቆልዑ ጦምዮም ባኒ መግዚ እስከ አንሱነሎም ግዜ ኢና በጽሕና ነርና ሚካኤል ብርሃን ዝተብሃለ ኻሊ ተገልጋሊ ቦገኑ ካብ ህዝብ ምንም ዓይነት ናይ ፋይናንስ አገልግሎት ይነበረ ህዝብ ዝብ ምጅማሩ ደስተኛታት ኢና እዚ 1500 ጽቡቅ እዩ ግን እኹለ ይኾነን ያው ከምዚ ለኸጽል ደሞ ተስፋ ንገብር خلت عمت زأكل من معينة صراحة ولا خبيد جزء حليفه سلام دمو زوم سيلنا ليه أتبانكي أبز حزوان كاب حساب قرش موزع ناب حساب قرش متاو كاب تكل الوضعيز تلاقى قرش مهاب زبلو عقل جلوتات أبتا كتماب زركبو عشران شمونتن تنفراتو مهاب جميري لهم أكاد يسرح ديستريكت مقالة بانك وقاقن أي تحفتم قبل اكزابيرم خافت أغميتو زنبر قطبا مقالة زلو مالتيوم كاب كرنت أكاونت كاب قطبا مصادق عليو كاب توسخ خاب دي سابا ديهم كاب تغراي وصاي بزلو خاصلا كل سب دما بتزقمطنا يو كوتا وي كا متن ገንዘብ مصادق خيليوم مالتيو توسخون حوالا خوصا عدون خيلوم كا سون جميرنا لنا مالتي ابز قصل غزيات كاني ناي تكنولوجيات كمن بعل اي تي موبايل بانكينغ سون نسرحنا هنا توسخ ገንዘብ ስለዘድሊ ካብ ፌደራል ንሓተተልና ዝበሉ ኣይተሃፍቶም ካልኦት አገልግሎታት ንመሃብ ድማ እንሰርሐልና ኢሎም ተወሳኹን ካብ ከተማ መቐለ ወጻይ ኣብ ዝርከቡ ካልኦት ከተማታት እታ አገልግሎት ንምጅማር ምንቅስቃስ ንገብረልና ኢሎም ካብ ባንክ ወጋገን ወጻይ ኣብታ ከተማ ክሳብ ሕዚ አገልግሎት ዝጀመረ ባንክ የለን ኮይኑ ግና ባንክ ንግዲ ኢትዮጵያ ንዓማዊሉ ሒሳቦም ዘፍልጥ ናይ ጽሑፍ መልእኽቲ ትማሊ ናብ ተንቀሳቐስ ስልኮም ከም ዝለኣኸሎም ገለ ዓማዊል እቲ ባንኪ ተዛሪቦም እዮም ብኻሊ ዜና መንገዲ ኣየር ኢትዮጵያ ኣብ ዝሓለፈ ሰሙን ናብ ከተማ መቐለ መንገደኛታት ምጓዓዝ ከም ዝጀመረ ይፍለጥ እዩ ሎሙዓንቲ እውን ካብ ከተማ አዲስ አበባ ናብ ከተማ ሽረ እንዳስላሰ ድሕሪ 2 ዓመት ንፈለማ እዋን መንገደኛታት ኣጓዒዞሎም ንድምፂ ኣሜሪካ ሙልጌታ ጽብሃም መቐለም